ማዕከላዊ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ 50 ምድብ አኺቡ በ16-17 መስከረም ኣብ ኣስመራ ቃኒዑ ሃብቶም ፍረዝግን ዘዳለዎ ጸብጻብ ብርሃን ዓንድ መስቀል ካቅርቦዩ ማዕከላዊ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ 50 ምድብ አኺቡ በ16-17 መስከረም ኣብ ኣስመራ ቃኒዑ ዋና ጸሓፊ ሃኮሰኤ አቶ ተኸስተ ባይረ ኣብ ዘቕረቦ መግለጽን ጸብጻብን እቲ ኣኼባ ኣብ ውጥን ዝነበሩ መደባትን ትግባሪኦምን ዘጋጠሙ ብድሆታትን ንምንዝታይ ዝዓለመ ምዃኑ ብምጥቃስ ኣብ ቀረባ ግዜ ንዝካየዱ ጉባኤታት ሃኮሰአን ምስ ሕቶ ዕዮን ሰራሕተኛታትን ቀጥታዊ ምትእስሳር ዘለዎን ፌደሬሽናትን ከም መዳለዉ ኮይኑ መሰረታውያን ጉዳያት ሰራሕተኛታት ኣለሊኻ ናብ ሓድሽ መድረኽ ንምስግጋር ኣበርክቶ ክህልዎ ትፅቢት ከም ዝግበር ሓቢሩ ጉዳይ ዕዮን ዓያይነትን ብተናፀል ዝረአ ዘይኮነስ ምስ ሁሉ ዓለማዊ ኩነታት እናተጸላለወ ዝኸይድ እዩ ዝበለ አቶ ተኸስተ ንማሕበራዊ ምዕሩይነት ዘየህስስ ዘይርትዓዊ ፍልስፍና ስርዓተ ቁጠባ ዘምጾ ዘይምዑሪ ኣካይዳ ንዝበዝሕ ሃብቲ ዓለምና ኣብ ኢድ ውሑዳት ብምእታው ምግላል ዝበዝሕ ክፋል ህዝቢ ዓለም ከም ዝሰዓበ ብምንጻር እዚ ድማ ንቓልቲ ሰራሕተኛታት ከቢድ ከም ዝገበሮ ኣብሪሁ ምሕያል ውዳቤ ሰራሕተኛታት ሓደ ካብ ቀንዲ ዕማማት ሃኮሰ ከም ዝኾነ እዚ ድማ እምነ መሰረት ንምርግጋእ ሰብኣዊ መሰልን ፍትሕን ከምኡውን ኣብ ምዕባይ ኣፍራይነት ደራኺ ተራ ከም ዘለዎ ስለዝተኣምነሉ ምዃኑ ገሊጹ ኣቶ ተኸስተ ኣብ መወዳእታ ሸቶ ሃኮሰኤ ሰራሕተኛታት ኣብ ቦታ ስራሕ ሰብኣዊ ክብረቱ ተሓልዩ ማዕረ ዘፍረዮ መውስኡ ከም ዝረክብ ክኸውን ውሑስ ቦታ ስራሕ ምርግጋፅን ምዃኑ ብምንጻር ነዚ ክውን ንምግባር ምስ ኩሎም መሻርክቱ ውሁድ ጻዕርታት ኣብ ምክያድ ከም ዝርከብ ሓቢሩ ተሳተፍቲ ድማ ንህሉ ብድሆታት ሃኮሰኤ ሕቶ ሰራሕተኛታት ኣብ መንጎ ሰራሕተኛታት ኣስራሕትን መንግስትን ዘሎ ስልሳዊ ዝምድናን ምዕባሊኡን ከምኡውን መጻኢ ጉዕዞ ሃኮሰኤ ኣብ ዝምልከት ዛዕባታት ዘተካይዶም ኮንጎ ብራዛቪል ኣብ እትእንግዶ ዘላ በል 11 ውድድር ስፖርት መላእ ኣፍሪቃ ተሳተፍ ዘላ ሃገራዊት ጋንታ ኣትሌቲክስ ኤርትራ ሓንቲ ወርቅን ሓንቲ ነሓስን መዳልያታት ሽሊማ ሎሚ ኣብ ሰዓታት ቅድመ ቀትሪ ኣብ ዝተኻየደ ናይ ፍርቂ ማራቶን ጉያ እግሪ ኦሎምፒካዊ ኣትሌት ዘርእሰናይ ታደሰ ብ1 ሰዓት 3 ደቂቃን 11 ካሊትን ቀዳማይ ኣትሌት ስቅኤል ተወልደ ድማ ብ28 ካሊት ድሒሩ ሳልሳይ ብምውፃእ ወርቅን ነሓስን መዳልያታት ክሽለሙ ከለው ኣትሌት ሳምሶን ገብረ ዮሃንስ ድማ 4ይ ደረጃ ከም ዝሓዘ ልኡኽ ሚኒስትሪ ዜና ካብ ከተማ ብራዛቪል ሓቢሩ ኣብ ናይ ደቂ ኣንስትዮ ውድድራት ከዓ ኣትሌት ኮኸብ ተስፋ ገብርኤል 4ይ ደረጃ ሒዛ ውድድራ ፈጺማ ኣላ ሃገራዊት ጋንታ ቅድም ብሽክለታ ኤርትራ ብናይ ክልቲኡ ጾታታት ውድድር 2 ወርቅን ሓንቲ ብሩርን መዳልያታት ብምዕታር ትማሊ 16 መስከረም ናብ ሃገራ ከም ተመልሰት ይፍለጥ ኣብ ዞባ ዓንሰባን ዞባ ሓጋዝ ዝርከብ ገዳም ጻዕዳ እምባ ሓቂፎ ዘሎ ጥንታውን ታሪኻውን ኣግራብን እንስሳ ዘገዳምን ቱሪዝማዊ ኣገዳስነቱ ኣብ ግምት ኣትዩ ብግቡእ ክዕቀብ ካብ ዝተፈላለዩ ቦታታት ዝመፁ ዜጋታት በጻሕቲ ሓቢሮም ንሳቶም ኣብ ዝሃቦ ርእይቶ ኣብ ዝተፈላለዩ ከባቢታት እናተጓዕዙ ብዝተዓዘቦ ጥንታዊ ገዳማትን ታሪኻዊ ቦታታትን ገዳም ጻዕዳ እምባ ፍሉይነት ከም ዘለዎ ብምጥቃስ እዚ ኣደናቕን ሰሓብን ቦታ ታሪኹ ክስነድን ህዝቢ ብኣካል ክዕዘቦን ተላበዮም ተቐማጦቲ ገዳም ድማ ኣብ ዕቃባ ኣግራብን እንስሳ ዘገዳምን ከምኡውን ኣብኡ ዘሎ ቅርስታት ኣሰራትን ኣብ ምስናት ብዝሓየለ ክነጥፉ ምዃኖም ብምርግጋጽ ዘለዎም ሽግር ንምፍታሕ ዲጋን ጽርግያን ክስራሓሎም ተማሕጺኖም ልዕሊ 600 ዓመታት ዘቑፀረ ገዳም ጻዕዳ እምባ ካብ ከረን ሸነኽ ደቡብ 35 ኪሎ ሜትር ርሒቑ ይርከብ ኣብ ንኡስ ዞባ ሓጋዝ ብዘይካ ገዳም ጻዕዳ እምባ ከም ገዓት መለዛናይ እምባሻሹ መጽዓናይ ክእሎን ካልኦትን ኣኽራናትን ካልእን በጻሕቲ ዝስሕብ ቦታታት ከም ዝርከብ ወኪል ኤሪና ካብ ከተማ ሓጋዝ ሓቢሩ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ን1500 ጽጉማት ተማሃሮ ንዓመተ ትምህርቲ 2015-16 ዘካይዶም ናውቲ ትምህርቲ ብሓገዝ ሂቦም እቶም ሓገዝ ተገብረሎም ተማሃሮ ካብ 16 ንኡሳን ዞባታት ዝተለለዩን ካብ መባእታ ክሳብ ካልኣይ ደረጃ ዝመሃሩን ኮይኖም ብሰንኪ ቁጠባዊ ፀገም ካብ ትምህርቶም ንኸይተዓናቐፉ ዝዓለመ ምዃኑ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ሓላፊ ማሕበራዊ ድሕነት ኣቶ ዘርዝጊ ዮሃንስ ሓቢሮም
ኣቶ ዘርዝግን ኤሪና ብዛሃባ ሓበሬታ ካብቶም ሓገዝ ዝተገብረሎም ተማሃሮ ነቶም 975 ብተወሳኺ ንመግዚ ዩኒፎርምን መወከስ መጽሓፍትን ዝውዕል ንነፍሲ ወከፎም 500 ናፋ ከም ተዋህበ ገሊጹ ቶም ተማሃሮ ኣብተን ንኡሳን ዞባታት ብዝነጥፈ ኣባላት ጨንፈር ሚኒስትሪ ዕዮን ሰብኣዊ ድሕነትን መሻርክቲ ማሕበራትን ኮሚቴታትን ብዝተገብረ ናይ ምምማይ መስርሕ እቲ ሓገዝ ከም ዝተገብረሎም ድማ ረዲኡ ጎን እዚ ናይ ሞያ ዝምባልን ዘለዎም ጽጉማት መንእስያት እውን ምስ መሻርክቲ ኣካላት ምትሕብባር ሞያዊ ስልጠና ከም ዝቐስሙ ይግበር ከም ዘሎ ኣቶ ዘርዝጊ ብተወሳኺ ሓቢሩ እቶም ሓገዝ ዝተገብረሎም ተማሃሮን ወለድን ኣብ ዝሃቦ ርእይቶ ዓብዪ ፍናን ዝህብ ምዃኑ ብምግላጽ ትምህርቶም ብትግሃት ንኽመሃሩ ከም ዝሕግዞም ገሊጾም ኣብ ጀርመናዊት ከተማ ቫይብሊንገን ዝነብሩ ዜጋታት ንመደባት ሃገራዊ ማሕበር ስንኩላን ዝውዕል 4000 ዩሮ ኣበርኪቶም እቲ ገንዘብ ኣብ ሕክምናዊ ኣገልግሎት ብቐንዱ ድማ ኣብ ዕድጊ መድሃኒት ንዝውዕል ፕሮጀክት ጨንፈር ማሕበር ስንኩላን ሽቱትጋርትን ከባቢኡን ዝውዕል ምዃኑ ካብቲ ቦታ ዝበፅሐና ሓበሬታ ኣመልኪቱ ኤርትራውያን ነበርቲ ከተማ ቫይብሊንገን ኣቐዲሞም እውን 3000 ዩሮ ንተመሳሳሊ ዕላማ ከም ዘበርከተ እቲ ብመንገዲ መርበብ ሓበሬታ ሻባይ ዝበፅሐና ሓበሬታ ነፂሩ بخالو وجن ويزورو إلسا مبرهتون قوالا لوام طعمن بسم سوؤتي أدين زايد رؤسهم 10 تشحن أفان دك سوات أبركيتن